أنت يزقبر زلو أنت بلت بأجر متسم بعد بكو فاكت أزول دهرمس قرفة مفتح أندا أتصلا وأجر سكر مسبلة جنا هيوت نعمك حد والأسماء تام هبرابري أنت يتسبل أخي بزيد اللي تكدلي تخجبر أنت مس نايم أنت يقو حممي يالا الألفتنا الدمس أتون شافكين نفس خاد حنين سب زخون قرفتي بحيلو خجبر علو أمبر قال سب سلازة قدرو طرح سأن أن بمبال النفس خا مكلا خال أب حادقاك ودعوي مفتوق حالو خوني ولون سبيلكا زيت أنا حكا بنصار نسيون حماق أرم سب زأتا كافتا ينبر إلو استمثل مسا نيم سلازة كونا كي ليبون اسكي اقري أو تسنبالين أتقال أنت يتسبلخ أنت بلد يود حمس كبرت بزي لبات الدفع أبيلا مستسالن أقاجع مع صاخ فيتا طرح غرا مسنا يغزا كدانا ندغ مسوس استقبلات سلام كاب سلام بسلام صلمات بصلمات دما صعدا ነገር ዘይትርሉ ካይተረዳአክት ግን ካብትኻዊ ገዛ ቁርብ ረሓቀት እንታይ ትረግጸለሉ ምስ ልባ ስለዘይላ ዋል ሓደ ይርድ ኣይነበረን ኣይጸንሕትን ግና ዘባር ጥርሙዝ ንኸብድ እግራ ጨዲዱ ምስ ገደፉ ኢላ ደው በለትሞ ኢዳና እግራ ምስ ሰደደት ደም ተቀበላ ኩሉ ተሓወሳ እንታይ ከም ትገብር ሕርበዝ ስለዝበላ ደማ እንዳፈሰሰ የማን ጸገም በትጽልማት ቀባሕባሕ በለት ቁሩን ጸፊው ጽቡ ቢሩ ናብ ልባ ምስ መለሳ በስም ባደ ካብት ገዛ ዝወጸት መብራናቱ በቀጽበት ፍርሃት ተቀበላ ዋላ ናብት ገዛ ክትምለስ እንተ ደለት አንፈት በይን ከም ዘላ ስለዚህ ትፈልጥ ሲሐሰቢ እዊ አነቱ ጉዳይ እዊ ናዊ ዝኸዱ እንታ በለት ለአል አቀን መንቀጥቃጥ ተሐዘቱም ኣብ ናይ ሞት ምንባር ጉዳኣትያ እንታይ ከም ትገብር በቃ ሕርብት በላ ካብቲ ጥርሙዝ ዝሓረላ ቦታ ኣይተንቀሳቀሰትን ደማግና መውሓዙ ኣይቋረፀን ቴሌፎን ክድውላ ኣብ ገዛ ከም ዝገድፈታ ስለስተዘከራ ኣንታ ፈጣሪ ኣቦይ እንታይ ጌሪካ ነይረ ካብ ኣዲ ኣውፂኻ ኣብ ማእኸል ፀልማት ደው ዘበልካኒ ወርዓንስ እንታይ ኮይለ ወፂ ቁርብስከ እንጀራ ናይ ኣደይ ዘይፀግብ ነበርኩ ሰብ ደው ብዘይ ዕላማ ይንቀሳቀስ ማሓዘይ ምፅእ ስለዝበለትን ጥራሕሲ ኩሉ ጠንጢና ክመፅእ በዘይ ድሌታ ምስ ነፍሳ ክትማወት ሰብ ኩሉ ግዜ በዘይ መደብ ክንቀሳቀስ ከሎ ዝበዝሐ ግዜ ነገራቱ ንከንቱ ብላሽ ዝጠፍ ውፅኢትናቱ ድማ ኣብ ዘይተደለየ ወጥረን ጭንቀትን ይኣቱ ካብ ኮነ ጥዑይን ሕጉስን ህይወት ምእንታን ክትሓልፍ ቀዳማይ ብመደብ ካልኦት ዘይኮነ ብመደብካ ምጉዓዝ ክቐፅል ድማ ነቲ ትገብሮ ንጥፈታት ሰዓታት ምፍላይ ካብ ሰዓት ክንደዚ ክሳብ ሰዓት ክንደዚ ከምዚ ክገብር ሞባይል ሽዑ ብኡ ተመራሕ ህይወትካ መስመሩ ንክሕዝን ብውጥንካ ንክትከይድ ስለዝሕግዝ ብኡ መጠ ድማ ንኩሉ ክተርክበሉ ስለዝሕግዝ ዝተመዓራረይን ጥዑይ ህይወት ክትመርሕ ትኽእል ኢኻ እንተ ዘይኮኑ ከምዚኣ ክሰርሕ ኢልካ መደብ ኣውፂኻ ኣክንዱ ሙሉ መዓልቲ ምስ ሞባይል ትውዕል እንተ ኮይንካ ድሄርካ ኣለኻ ሞ ተበራበር መርኣናቱ ድማ ነዛ ምስኺን ነፍስኻ ደጊምካ ደጋጊምካ እንዳቆስካ ኣይተዋጥራ ሰለስተ ሰኸሩ ሰባት ሕሩግ ምስ በልዋ ኣብ ሓሳብ ከላም ከም በረድ መኺኻ ተረፈት መንገብገብ ኣውፂኣ እንተ ተነፍረይ ምጸለእትን ኣብ ስርዓ ክትሸይን ቁሩብ ተረፋ ግና ድሓን እተው ግዲ ከይገበሩላ ገዲፎም ሓለፉ ለባል الأقن حرام قصلت كمزي انت قصيلا مفتو قلم كم تكون سلستردأ قالا كتقبر قبح أبزحتمو نتينا إلى علي رقيق جاكيت مسالي أو تسعى أب كلتا جديدا نتيز دمز نبر أقرا كرو أبيلا من إسار قال استرف كساب زوجه معاز وغزي جبت إلى كل قسم بال حنكس اندابلت أنفتا دلاك نلس اندابلت كنا بين مسيوم زي تبحلو سراغتي بأعفى عافينهم وسدوهم قدفوني لاكوا أنت تقالست من كسم عام
ኤስሮም ኤደን ምስ ደፍአቶ ምስቲ ሳሎን ተላቲሙ ክትስእ ስለዘይከኣለ ምስቲ ስኽራን ተሓዋዊሱ ኣብኡን ከሎ ደቂሱ ምስ ወሃገ እውን ቁሪ ስለዝገበረሉ ተበራቢሩ ቀባሕባሕ ምስ በለ ነብሱ ኣክንዲ ኣብ ዓራት ኣብ እግሪ ሳሎን ምስ ረኸባ እንታይ እዚ ክብል ጸኒሑ ካይፈተወ ናብ ዘኽሪ ተመልሰን ኩሉ ምስ ተዘክረውን ወይ ኣነ ኣሻ ፍጥረት እንታይ ገይረ ማለት እዩ ኣታ ኣነ ክንደይ ከፍኢ መጋብረይ እውይ መን ስኸሪሉኒ ወደይ እውይ ባዕለይ ብትዕግስቲ ፍቕረይ ከይፅበስ ዘይሕሰብ ሓሲበ ንክእብፋሕ ከብሎ ኣታ ክንደይ እሺ ወረ እንታይ ክገብር ኢለ ቁልፈይ ፈቲሐ የፍቅረይ እንዳበልኩስ ኣብ ልዕሊ ኣዝይኩን ክፍፅም ፍቕሪ እንታይ ማለት ድዩ ወይ ኣነ ብላሽ ወረ መውፃእሲ ወፂኣ ነይራ ተመሊሳ ዶ ትኸውን እውይ ሰብ ኣታ ግዲ ጓል ሰብ ኣጥፊእ እንዳበለ ብግብሩ ስለዝተጣዓሰ እንዳማረረ ነቲ ገዛ ኤደን እንዳበል እንተኸለሉ እኳ ኤደን እንተበልካ ኤደን ትመስክር ሽታማይ ኩና ድኣ ተረፈት ውይ እቱም ሰባት ጓል ሰብ እምበር ኣጥፊኤ ኣበላ ቴሌፎን እንዳበለ ጅቡእ ሓሰስ ኢሉ ምስ ደወለ ፃውዒ ስለዝሰምዐ ዓይኑ ናብቲ ሳሎን ምስ ሰደደ ቴሌፎን ኤደን ድምፂ ክትገበር ተዓዘበ እዛ ጓል ድኣ ሸዓ ምስ ወፀት እያ ማለት እኮ ብጉያ ናብ ደገ ወፂኡ ኤደን ኤዱ ኤደን እንዳበለ ነቲ ገዛውቲ ክልተ ገበሩ ኤደን ካብ ኣነ ዝበለ ነብሰ ምስ ሓዲድ ቃስ ምስ ተበራበረት ከባቢ ሰለፋ ቃንዛ ስለ ዝገበረ ኣዴም ኣረይ በለትሙ ብዘይ ልባ ንመላእ ኣካላታ ምስ ተዓዘበት ስሪዓ ገለ ተቐዳዲዶ ምስ ረኣየት እታ ምሸት እንታይ ከም ዘጋጠማ ስለዝተዘከራ እዩ ባለ ነታ ብቴንዳ ወዲ ቴንዳ ፌስታል ወዲ ፌስታል ዝተለዓበት ፅግ ኢላ ዝተሰርሐት ገዛ ድያ ክትብላ ገ ጥራሕ ከተፍርሳ ቁርብ ተረፋም ሰፍሲፎም ዝወሰድዋ ዋላውካ ክሰርቅዋ ጥራሕ እንተሓሰቡ የግዳስ ገለ ነገር ስለዘይረኸቦ መካሓሲናቱ ነታ ዋላ ሓንቲ ዘይትፈልጥ ጓል ተተበራሪቡ ንሰለስተ ዝተሳሓልዋ ኮይኑን ኣብዚ ኣዳ ብጋሻኣ ብዘይትፈልጦም ሰባት ድንግልና ብዘይፍቃዳ ድሌታ ተወሲዱ ተጋሲሶም ውድኣቱ ኣብዛ ጥቓዛ ፌስታል ገዛ ግሒፎማ ከይዶም ነብኣታ ንእላቱ ከም ጋሻ ሕጃሕ ክብል ጀመረ ኣተደይ ማዓረይ ንእባ ሕጂ ኣብ ሕቑፎ ክሸጉጥኒ ሰብ ዶ መኸራ ክርኢሉ ካብ ገዝኡ ወፂኡ እውይ ኣደይ ማዓረይ ሞት ኩልኪ ኣትደዋ እውይ ቃንዛ እምበሪ ገብረላ ኣለ እውይ ሰብ ክኸውን ደ ሕጂ እውይ ኣነ እውይ እንዳበለት ከላ እታ ሕማቕ ሪኣ ናብቲ ናይ ፌስታል ገዛ ዝኣተወት ዓባይ ሰበይቲ ደገ ጸኒሓ ድንኢላ እንዳኣተወት ልጄ ተነሳሽ እንዴ እኔ ደግሞ ወድቀሽ ሳይሽ መነካት ብዬ ክሉ ወደዚህ ያስገባሽ እንዳበለት በመሃርኛ እንዳተዛረበት ከምስማዕ ኣበይሞ ክትሰምዓ ግና ምእንተ ርእሱን ምስ ነፍሳ ትዛረብ ስለዝነበረት ግዳይ ገበረትላ ኤስሮም ገቢ ምስ ቀበፀ ምናልባት ናብ እንዳ ሳሚ ከይዳ ካይትከውን ይባል ቴሌፎን ኣውፅኡ ናብ ሳሚ ክድውል ጀመረ ሳሚ ምእንተ ርሱ ብናይ ኣፃብዕቲ ምቁራፅ ምክንያት ዕረፍቲ ስለዝተፈቐደሉ ገዛ ስለዝነበረ ትቕበል ኣቢሉ ብኩርዓት ድምፂ ሃይ ኤስሮም ደሓን ዶ ምስ በሎ ሰማሓወይ እንታይ ደ ክብለካ ደሊ ገና ኤደን ምስ በለ ይህሞ ኤደን በለ ሳሚ ካብቲ ሳሎን እንዳተስአ ገዲ ነብሱ ነጊቦ ኮይኑ ኣታ ሳሚ ንገዛኹም መፅዓዶ ትኸውን ገዛ ሓደረት መስለኒ ምስ በለ ሕርቃን በይን ከም ዝመፀው ንጥለቱ መላእ ኣካላቱ ወሪሩ እንታይ ኢልካ ገዛ ሓደረትን ከይ ማለት እዩ እንታይ ኮይና ገዛ ዘይተሓደር ተባኣይስኩም ዲኹም ገለ ክትገብራ ፈቲንካ ዲኻ ዋላስ ናብ ገሊኡ ምስ ወፀት ገዛ ጠፍኢዋ ኣድራጋ ዘረባ ምስ ፈነሉ
أتا سامي هدا ختبل زيت فتن طرحنا خمس أداء مسألة نقرأني مسبلو أتا سد نابزل أنت حد قبرت مسأ مو حجي جزيلا عندي خاتم زلها يلا نسمع أنت كم زقبر هربت اللي نزل مسبلو جزا طرح سمحنا مسأخو بال تليفون أسيو هابت كراز قمة الأنداوي بمخاد نيشتغنا برح كراس لزرخبل نسمنا شبتو أنداوي كابت جزا كوت سخبل بدي جزء ما كأتو عف مع صوص الاستجاجهم إتا عبيد سامز نبرت برح كرا ودقا جاح أربح زمن دمسة أسمعت هذا زرع ودي جزء سامي دحان دخا كان راح يسكاد نابي زخلو بيا مسبلو كل هذا على النسخة ما قال سوات بنا انتابلا نتكرر على إنه ندقم سوس ودي جزء ونقر ندحان سلازي بلا دحان اتهم دا دحري انس عبا إذن كابتاكوف زولت الله كي تسأت نبيئة مفتعرة صلقة بدخم تميت كالة تسنفة أحبتها سنبرت أزدرك حلابة أولاد سبيتي كنا تحت غنزيوة أنت كم زقات أما كتقمتي تسقمتن قانقا كم زيت فلتون تردي أوايو بلبس لزدنقت أتاون نسا بدقوسا شارك ماي اندا تركست أب تحت سلف عيتوال أب كالة نزران برا دمك أس اندابلت درزت اللموم حاجزن إلى تماويتنا بحكمنا وسيدا لقات أما نقر بزرزر حبرت حاكايم دما زد اللي مكتال مسكبر ولا قدانا بوليس أما حالفهم أزي كله حقبر كله قنا حالا وقطعت في عسل زنبرت ولا حد أفلت أين بران كايتا برابرتون سلستم عالتي قبرت أتا أبا سميتي حاملي ود حاملي كومدر زرقحا اندا شتت تأنا برسميتي أم سرحا قريفون أمونغو اندا مسات تسرقانيرا بو أبيلا دما نابت خستان اندا خدت سألوت تقبرلا نبسعا كمان آتيات اللهم سألوتا سميرون زلمن كايزيك الله أملخ أبرابرام سبيتي أقات أم عوصلت سنحات كأمزا دحركن داي عمت نولدا زرخبت بزيك العالم بلد بيت حاقوست إدنقنا أبي زلخو انتايو اندا بلد دنقرقر كتبل سانحا أب حكمنا كمزلا سلسترد أم نتا سبيتي مسرعت بمنتاي مكانت أو كمزلا عيت أفعن تنساش لجي عايزوش اندا بلد بمحرية قنباراس عمتام إدنقنا سئلا كم إزام حليفة والحادة كتولاي تسمعتن ساميت أنبربر أندابله ناب أند أيسرم جزابت سحمو قطع جناوي كنا خنايل كاوسير كاس أيسمو سالستي قوالسو كتتفر سبعت في خمو كاسين كأي كتحدرني خا أندابله ناتي هيزوز متسكر أو سيئو